ኣብ ሃገረን ናሚብያ ንሓያሎ ዓመታት ኣብ ዝተፈላለዩ ጽፍሕታት ዝሰርሐትን ክሳብ ኣብ ዝቐረበ እዋን ድማ ኣብ ላዕለዋይ ጽፍሕታት ናይቲ ብቓልሲ ናጽነት ዘምጽእ ፖለቲካዊ ሰልፊ ክትሰርሕ ዝጸንሐት ነቶምቦ ናንዲ ኣብ ሃገረን ናሚብያ ናይ መጀመርታ ጓል ኣንስተይቲ ፕሬዝደንት ኮይና ተመሪጻ። እዛ ምክትል ፕሬዝደንት ኮይና ከተገልግል ዝጸንሐት ነቶምቦ ናንዲ ንገዛኢ ሰልፊ ስዌፖ ብምውካልያ ኣብቲ ምርጫ ተወዳዲራ። ብ1960 ዝተመስረተ ህዝባዊ ውድብ ደቡብ ምዕራብ ኣፍሪቃ ወይ ስዋፖ ክሳብ ናጽነት በተፍሉጥ ኣፍሪቃዊ ተቓላሳይ ሳም ኒዮማ ዝምራሕ ዝነበረ ኮይኑ እቲ ውድብ ዘይጎነፃዊ ፖለቲካዊ ቃልሲ ከካይድ ድሕሪ ምፍታን እዩ ብ1966 ዕጥቃዊ ቃልሲ ኣዊጁ ድሕሪ ነዊሕ ዓመታት ብ1990 ናጽነት ድሕሪ ቃልሲ ዝተጎናጸፈ። እዛ ኣብቲ ናይ ቃልሲ ግዜ እውን ዝተሳተፈት ሕጂ ናይ መጀመርታ ጓል ኣንስተይቲ ፕሬዝደንት ናሚብያ ኮይና ዘላ ነቶምቦ ናንዲ ኣብቲ ዝነበረ ምርጫ 57 ሚእታዊት ድምፂ ብምርካብያ ንመወዳደርታ ክትስዕር ክኢላ ዘላ። በዝኻ እዛ ምክትል ኮይና ክትሰርሕ ጽዕነት ፖለቲከኛ ኣብ ቀረባ እዋን ቃለ መሕላ ብምፍጻም መራሒት ናሚብያ ክትከውን ምዃና ተፈሊጡላ። ናንዲ ነቲ ዓወት ድሕሪ ምጉንጻፋ ኣብ ዝሃበቶ መግለጺ ኣብቲ ካብ 2025 ክሳብ 2030 ኣብ ኮረሻ ስልጣን ትጸንሓሉ እዋን ንህዝባን ሃገራን ብምሉእ ዓቕማ ከተገልግል ምዃና ይሓቢራ። እቲ ኣብዚ ምርጫ ነቶምቦ ናንዲ ዝወከለቶ ሰልፊ ስዋፖ ወላው ነቲ ሃገር ኣብ ዝሓለፈ 30 ዓመታት ብብሉጽ ኣገባብ መሪሕዋ ይበሃል እንተኾነ ኣብ ዝቐረበ ዓመታት ግን ዘቕባብን ሽቕለት ኣልቦነትን ብምዝያዶ ክንቀፍ ጸኒሕዮ። ተቃዋሚ ሰልፊ እቲ ሃገር ድማ ደገፍቱ እንዳዘያዱ ዝመጹ ኮይኖም ኣብዚ ምርጫ ድማ 43 ሚእታዊት ይረኺቡ ዘሎ። ይኹን እምበር ተቃወምቲ ሰልፍታት እቲ ሃገር ኣብ መስርሕ ምርጫ ጸገማት ነይሩ ብምባል ነቲ ውጽኢት ክሳብ ሕጂ ኣይተቐበልዎን ኣለዉ። ንሓያሎ ዓመታት ኣብ ዝተፈላለዩ ጽሕፈታት መንግስቲ ብደረጃ ሓላፍነት ከተገልግል ጽንሐት ነቶምቦ ናንዲ ኣብ ምርግጋጽ ጾታዊ ማዕርነትን ምንካይ ሽቕለት ኣልቦነትን እቲ ሃገር ዘየነዓቕ ተራ ከም እትጻወተት እዩ ዝሕበር። ሕጂ ኸ ፕሬዝደንት ኮይና ተመሪጻ ኣብ ዘላትሉ እዋን ነቲ ኣብቲ ሃገር ዘሎ ቆጠባዊ ጸገማት በዲሃ ህዝቢ ድሌታቱ ዝረኽበሉ ኩነታት ክትፈጥር ምዃና መብጽዓ ኣትያ ዘላ። ሚኒስትራት ጉዳያት ወጻኢናይተን ኣብ ኩናት ተጸሚደን ዘለዋ ሩስያን ዩክሬንን ኣብ ማልታ ኣብ ዝካየድ ዘሎ ዋዕላ ወደብ ጸጥታን ምትሕብባርን ኤውሮጳ ይሳተፉ ከም ዘለዉ ተገሊጹ። ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ሃገሩ ኣብ 2022 ንዩክሬን ካብ እትወርድ ንድሓር ናብ ኤውሮጳ ዑደት ዝገብር ዘሎ ንመጀመርታ ግዜኡ ኮይኑ ኣብቲ ኣኼባ ከዓ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን እውን ይሳተፍ ኣሎ። መሓዛይ ዩክሬን ሚኒስትር ጉዳያት ወጻኢ ፖላንድ ሮድስላቭ ስኮርስኪ ምስ ሚኒስትር ወጻኢ ጉዳያት ሩስያ ሰርጌይ ላቭሮቭ ኣብ ሓደ ጣውላ ኮፍ ኣይበልን ኢሉ። እዚ ናይ ፖላንድ ሚኒስትር ወጻኢ ጉዳያት ኣብ ዝሃቦ መግለጺ ሚኒስትር ላቭሮቭ ናብዚ መጺ ዘሎ ብዛዕባ ወራር ሩስያ ኣብ ዩክሬን ከምኡ ድማ ዝገብርዎ ዘለዉ ክሕሱ ስለ ዝኾነ ክሰምዑ ፍቃደኛ ኣይኮንኩን ኢሉ። ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብቲ ዝሓለፈ ኣኼባ እቲ ማሕበር ኣገልጋሊ ኔቶን ሕብረት ኤውሮጳን እናኾነ ይኸይድ ኣሎ ክብል ከሲስዎ ነይሩ እዩ። ዩክሬን ድማ ሩስያ ካብቲ ውድብ ጸጥታን ምትሕብባርን ኤውሮጳ ክትወጽእ ክትሓትት ጸኒሓላ። ፕሬዝደንት ኣሜሪካ ክኸውን ዝተመረጸ ዶናልድ ትራምፕ ብወገኑ ኩናት ዩክሬን ቀልጢፈ መዕለቢ ክገብረሉ ብምባል ነቲ ኣብ እዋን ጎስጓስ መብጽዓ ዝኣትወሉ ዝነበረ ደጊምዎ ኣሎ። ኤርትራን ግብፅን ኣብ ዞባ ቀርኒ ኣፍሪቃ ጸጥታ ምርግጋእን ሰላምን ንምውሓስ ኩሉ ዝከኣለን ዘበለ ክገብራ ስምዕ ከም ዝኣተዋ ተሓቢሩ። ኤርትራን ግብፅን ነዚ ምርድዳእ በጺሐን ዘለዋ ሚኒስትራት ወጻኢ ጉዳያት ናይ ክልቲአን ሃገራት ብመንገዲ ቴሌፎን ተራኺቦም ድሕሪ ምዝታዮም እዩ። ኣብቲ እዞም ክልተ ሚኒስትራት ወጻኢ ጉዳያት ብመንገዲ ቴሌፎን ዝገበሩ ርክብ ኣብ ቆጠባውን ንግዳውን ዓውድታት ምትሕብባር ንምዕባይ ከምኡውን ኣብ ዞባዊ ጉዳያት ምምኽኻር ክዛይድ ከም ዝተሰማምዑ ተገሊጹ። ሚኒስትሪ ወጻኢ ጉዳያት ግብፂ ኣብ ዘውፅኦ መግለጺ ኣብ ትርክብ ኤርትራን ግብፅን ንሉላውነትን ምርግጋእን ሶማል ኣብ ቀርኒ ኣፍሪቃ ክድግፋ ምርድዳእ ከም ዝገበራን ክልቲአን ሃገራት ድማ መርገጺአን ሉላውነትን ግዝኣታዊ ሓድነትን ሶማል ክኽበር ኣለዎ ዝብል ምዃኑን ሓቢሩ። ሚኒስትር ጉዳያት ወጻኢ ግብፂ በድር ዓብደልዓጥን ኤርትራዊ መዘነው ዑስማን ሳልሕን ሉላውነትን ግዝኣታዊ ሓድነትን ሶማል ምድጋፍ ኣብ ቀርኒ ኣፍሪቃ ጸጥታን ምርግጋእን ንምዕቃብ ኣድላይ ምዃኑ ኣስሚሮም ኣለዉ። ሚኒስትር ወጻኢ ጉዳያት ግብፂ በተወሳኺ ከም ኣካል ናይቲ ኣብ መንጎ ግብፂ ኤርትራን ሶማልን ኣብ ዞባዊ ጉዳያት ዝካየድ ዘሎ ስሉሳዊ ምውህሃድ እቲ ናይ ቴሌፎን ርክብ ኣካል ናይቲ ኣብ መንጎ ኤርትራን ግብፅን ዝምዕብል ዘሎ ክልታዊ ናይ ኣሕዋት ሃገራት ምትሕግጋዝ ምዃኑ እውን ሓቢሩ። ግብፅን ኤርትራን ብተደጋጋሚ ንኹሉ ናይ ወጻኢ ምትእታው ኣብ ጉዳይ ሶማል ብምንጻግ ንሉላውነትን ግዝኣታዊ ሓድነትን እቲ ሃገር ዝድግፋ ምዃነን ኣፍሊጠን እየን። ከም ዝከር ኣብ ዝሓለፈ ወርሒ ነሓሰ ኣብ መንጎ ግብፅን ሶማልያን ወተሃደራዊ ምትሕብባር ተፈሪሙ ነይሩ እዩ። ፕሬዝደንት ግብፂ ዓብዱልፈታሕ አሲሲ ድማ ምስ ናይ ኤርትራን ሶማልን
መዘንኡ ኣብ ወርሒ ጥቅምቲ ኣብ ኤርትራ ኣብ ዝገበሮ ዕደት ስሉሳዊ ስምምዕ ገይሩ ከም ዝነበረውን ነቲ ስምምዕ ድማ ንምሕዝነት ሰለስቲአን ሃገራት ኣገዳሲ ምዃኑ ገሊጹ ምንባሩ ኣብዚ ሕጂ ወፂ ዘሎ ዜና ተሓቢሩ ናይ ሃገር ሩስያ ተካል ኒኩለር ሮሳቶም ኣብ ኢትዮጵያ ማእከል መጽናዕትን ኒኩለራዊ ሳይንስን ቴክኖሎጂን ንምህናጽ ሚስ ሚኒስትሪ ምህዞን ቴክኖሎጂን ኢትዮጵያ ስምምዕ ፈሪሞ በዚ መሰረት ከዓ እቲ ናይ ኒኩለር ሩስያዊ ትካል ኣብ ዝቐረበ እዋን ኣብ ኢትዮጵያ ስራሕ ክጅምር ምዃኑን ኣብ ወሰንቲ ዝኾነ ክፋላት ቆጠባ ኢትዮጵያ ድማ ዘደሊ ቴክኖሎጂ ክግምግሞ ምዃኑ ተገሊጹ ኣሎ ዝርዝር ናይቶም ተጠቀምቲ ክኾኑ ዝኽእሉ ትካላት ኣዳሊ ድማ ቴክኖሎጂካዊ መፍትሒታት ከዳሉ ከም ዝኾነን ነቲ ንኽሃንጾ ስምምዕ ገይሩሉ ዘሎ ማእከል ኒኩለራዊ ስነ ፍልጠትን ቴክኖሎጂን ዘድሊ ቀረባት ኣመልኪቱውን መጽናዕቲ ከካይድ ተባሂሉ ኢትዮጵያ ካብ ነዊሕ እዋናት ሒዛ ኒኩለራዊ መደበር ጽዓት ንኽትውንን ድሌት ከም ዘለዋ ክትገልጽ ዝጸንሐት ኮይና ሓንቲ ካብተን ነዚ ድሌታታ ንምምላእ ክትቀርባ ዝጸንሐት ሃገር ድማ ሩስያ እያ ሕጂ ድማ ነዚ ድሌታታ መጻኢ ከማልእ ዝኽእል ማእከል ኒኩለራዊ ስነ ፍልጠትን ቴክኖሎጂን ክትሃንጽ ምስቲ ሩስያዊ ሮዛቶም ዝበሃል መንግስታዊ ትካል ስምምዕ ፈሪማ ዘላ ኮይና ኣብቲ ማእከል ከዓ ኣብ ዝተፈላለዩ ኢንዱስትሪ ኣብ ጥቕሚ ዝውዕል ኒኩለራዊ መጽናዕትታት ክካየድ ምዃኑ እውን ተፈሊጡ ኣሎ ንኒኩለር ቴክኖሎጂ ብጀካ ኣብ ጽዓትን ኣጽዋራትን ኣብ ሕርሻ ከምኡ ድማ ኣብ መዳይ ሕክምና ከይተረፈ ኣገዳስነት ዘለዎ ብምዃኑ ኢትዮጵያ ነዚ ንኽትጥቀመሉ እያ ካብ ነዊሕ እዋናት ሒዛ ኣብ ኒኩለራዊ ቴክኖሎጂ ዘለዋ ድሌታታ ከይሓብአት ምስ ሩስያ ርክባት ክትገብር ዝጸንሐት ካብ ዲጂታላዊ ባጤራ ወይ ክሪፕቶካረንሲ በተፈላጥነቱን ህቡብነቱን ኣብ ቀዳማይ ደረጃ ዝስራዕ ቢትኮይን ንመጀመርታ እዋን ዋጋ ሓደ ቢትኮይን $100,000 በፂሑ ኣብ መላእ ዓለም ካብ ዝርከቡ ፈተውትን ተጠቀምትን ክሪፕቶካረንሲ ነዚ ኣብ ታሪክ ቢትኮይን ክብረ ወሰን ዝሓዘ ዋጋ ጽምብል ኣካይዶም ኣለዎ በዚ ሕጂ ተበፂሑ ዘሎ ዋጋ ድማ ብዙሓት ሚልዮነራት ኮይኖም ኣለዎ እዚ ማለት ከዓ 10 ቢትኮይን ዝጸንሖ ውልቀ ሰብ ሎሚ በዚ ተበፂሑ ዘሎ ዋጋ ወናነ $1 ሚልዮን ኮይኑ ኣሎ ቢትኮይን ቅድሚ 10 ዓመት ዋግኡ ውሕዳት ዶላራት ዝነበረ ናብዚ ዋጋ ዝክበጽሕ ምዃኑ ብዙሓት ግምታት ኣቐሚጦም ዝነበሩ ኮይኖም ሕጂ እውን ኣብ መጻኢ ካብዚ ሓሊፉ ዋግኡ ክዛይድ ከም ዝኽእል እዮም ግምቶም ዘቐምጡ ዘለዉ ዋጋ ሓደ ቢትኮይን ሓደ ካብቶም ኣብ ኢንዱስትሪ ክሪፕቶካረንሲ ወይ ዲጂታላዊ ባጤራ ዓቢ ጽልዋ ዝፈጥሩ ዘለዉ ረቑሒታት ኮይኑ እቲ ኢንዱስትሪ ሕጂ ዋግኡ $3.3 ትሪልዮን ክኸውን ከም ዝኽእል ትካል ትንተና ኮይን ማርኬት ካብ ይሕብር ነቲ ናይ ቀረባ ክብረ ወሰን ዝሓዘ ወሰኽ ዋጋ ትራምፕ ኣብ ዝሓለፈ ወርሒ ኣብ ምርጫ ኣሜሪካ ዝረኸቡ ዓወት መበገሲ ምኽንያት ከም ዝኾነ ይእመን ምሩጽ ፕሬዚደንት ኣሜሪካ ዶናልድ ትራምፕ ኣብ ዘመነ ስልጣኑ ንዲጂታላዊ ባጤራ ምቹእ ፖሊሲታት ክኽተል እዩ ዝብል ተስፋ ኣሎ ከም ዝፍለጥ ትራምፕ ብዛዕባ ዲጂታላዊ ባጤራ ኣመልኪቱ ሂቡ ኣብ ዝነበረ መግለጺ ንኣሜሪካ ርእሰ ከተማ ክሪፕቶካረንሲ ክገብራ ክብል ቃል ኣትዩ ነይሩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም